በተለይ ብዙሓት ምሁራን ኣለዉ ደቅና፣ ዝለዓለ ደረጃ ስለ ዝንቀሳቐስ ኣብ ከምዚ ዝበሉ ነገራት ብጣዕሚ ከመስግኖ ደሊ። ኩሎም እውን ከምኡ እንተዝኾኑ ደስ ይብለኒ። ቀፂለ፣ ከምቲ ወድና እውን ዝበሎ እቲ ዘረባ የመጥን፣ ግን ኣብቲ ትግርኛ ተዛራቢ እዩ ዘሎ እቲ ፀገም ዝብል ቃል ተዛሪቦም ነይሮም ሰባት። እወ፣ ንምንታይ ጣልያን ኣብ ኣስመራ ምስ ኣተወ፣ ኣብ ኣስመራ ምስ ኣተወ ጣልያን ቀንዲ ዕላምኡ ነዚ ማለት ኣይንስከፍን ሓያል መንግስቲ ኣኽሱም መስሪቱ ንህንደይ ባዕዳውያን ኣሕፊሩ ኣብ ዓለም ዝተፈልጠን ዝተመስከረሉን ህዝቢ ኣብ ክልተ እንተይከፈልካ ኣብ ኤርትራ ስልጣን ምሓዝ ኣይከኣልን ኢሉ ኣሚኑ። ዳግማዊ ሃፀይ ምኒልክ እውን እዚ ህዝቢ እዚዩ ኣብ ክልተ እንተዘይበቲኸዮ እታ ዝደልያ መንግስትነት ኣብ ሽዋ ክምስርታ ኣይክእልን እዩ። በዚኣ መሰረት ቅድሚ ሞት ሃፀይ ዮሃንስ ደጃዝማች መኮነን እዮም ነይሮም። ሽዑ ንራእሲ መኮነን ናብ ጥልያን ልኢኾም ውዕል ውጫሌ ብ1880 ኣርቂቖማ ጸኒሖም። ሃፀይ ዮሃንስ ምስ ሞቱ ኣብ ውጫሌ ተወዓዒሉ። ኣቦታትና እቲ ማዕዶ መረብ ዚዚ እንተይተባህሎም ብምሉኦም ከም ሓደ ሰብ ኮይኖም ንጥልያን 8 ዓመት ወጊኦም። 8 ዓመት ከም ሓንቲ መዓልቲ። እታ ናይ መወዳእታ ሓንቲ ዓመት ካብ ኳዓቲት ክሳብ ኣላጀት፣ ካብ ዓድዋ ክሳብ ዓድዋ ቀፂላ። ኣብ ዓድዋ እውን ሓመደ ፈንጩ ኣውፂኦም ደምሲሶም። ሃፀይ ምኒልክ ጉደይ መፂኣ እዩ። እንታይ ኢና እንገብሮ? 17 ቁፅሪ ዓንቀፅ ተከራኸር ስለ ዝነበረት ናይ ምኒልክ ስልጣን እምበኣር ጣልያን ሓወይ ኣለ። ጉድ መፂኡና ኣሎ ንኽልቴና። እሺ። እምበኣርከስ ዓንቀፅ 17 ስርዘት። ኣነ ሰገነይቲ ሽከቲ ቦጌስ ዝነበረ ናይ ውጫሌ ውዕል ሙሉእ ብሙሉእ ተሰሪዙ መረብ በለ ሳሙና ክበካ ብዓሰርተ ፃዕቱ ኣንጨብጭቡ ኣብ ውዕል ፈረስ ማይ ተወዓዒሎም እታ ምስጢር ኣብ ኣዲስ ኣበባ ክሳብ እትጸድቕ ተዓቂባ ክትጸንሕ ኣለዋ ተባሂሎም ንጉስ እምበርቱ ንጉስ ምኒልክን ተሰማሚዖም። እዛ ሻባ ኣብ ውዕል ፈረስ ማይ ኣብ ክልተ ዝተገምዕናላ ታሪኽ እያ ትባልዐና ዘላ። ዓሻ መራሕቱ ብዝሓንጸጽሉ መንገዲ እዩ ዝኸይድ። ክልተ ዓያሹ ኮይና ምኒልክ በዚኣ እዩ ሓንጺጹለይ ምስ ሙሶሊኒ ምስ እምበርቱ ኮይኑ እናበልና እንናኸስ ዘለና ስለ ዘይለበምና ወይ ለባማት ስለ ዘይወለድና እዩ። እታ ናይ ፈረስ ማይ ውዕል ብ1888 መጋቢት 1፣ መጋቢት 8፣ መጋቢት 8 ዝተፈራረሙ ንጉስ ምኒልክን ጣልያን ካብ ኮንግረስ ላይብራሪ ብ2005 ኣምፂኤያ እየ። እታ መፅሓፍ ኣይፅሒፈያ እምበር ኣብ ታሪክ ኢትዮጵያ ኣይነበረትን፣ ጠፊኣ እያ። እሞ ኣንበሳ ዘንገደ ይሁዳ ምኒልክ ሓደራኻ ተጋሩ በዚ ሕዚ ንዓኻ የስግኡኻን ኣነ ኣለኹ፣ ነቲኦም እውን ሓዘለይ። ኣነ ሓሽከር ጥልያን እየ ነይረ፣ ኣነ ሓሽከር ምኒልክ እየ ነይረ እዩ ዘባእሰና ዘሎ። ዘለና መንገዲ ኢና ንጓዓዝ ዘለና። እዚ ህዝቢ እዚ መን ብዝሓንፀፀሉ እዩ ዝጓዓዝ ዘሎ? እዚኣ እንተዘይተፈቲሓ ህዝቢ ኤርትራ፣ ህዝቢ ትግራይ፣ እታ መንገዲ መን እዩ ሓንፂፁልና? ቀደም መን ነይሩና? ካብ መዓዝ ነዘኸ ኢና ከምዚኣ ኮይና? ኢልና እንተዘይሓሲብና ኩሉ ሻዕ ተሓጓስቶም ጸላእትና ኮይና ክንቅጽል ከም እንኽእል ክንፈልጥ ኣለና። የቐንየልና።